ሰላም ክቡራት ተኸታተልቲ ሓዳሽ ቻነልኩም ኢንተርቴይንመንት፣ ከመይ ጸኒሕኩም? ብኹሉ ነቕርበልኩም ዘለና መደባት ሕጉሳት ክትኮኑ እናተመነና፣ ንሕጂ ድማ ታሪኽ ህይወት ሓንቲ ካብተን ካብ ሰውራ ኣትሒዘን ተቓሊሰን ዘቃልሳ ጀጋኑ ሃገርና ዝኾነት ሚኒስተር ኣስካሉ መንቄሮስ ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻሜ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ጻንሖት። ወይዘሮ ኣስካሉ ኣብ መወዳእታ 1974 ናብ ህዝባዊ ግንባር ተሰሊፋ። እቲ እዋን እቲ መንእሰይ ኤርትራ ንናጽነት ካብ ምቅላስ ምእንቲ ክሰናበድ፣ ስርዓት ሃይለ ስላሴ ነቶም ኣብ ኢድ ጸላኢ ዝወደቑ ተጋደልቲ ኣብ ዕዳጋ ሓሙስ፣ ኣብዚ ሕጂ መዋፈሪ ኣውቶቡሳት ኮይኑ ዘሎ ናይ ሽዑ ዕዳጋ ከብቲ፣ ብማሕነቕቲ ቀቲሉ፣ ህዝቢ ነቲ ክፉእ ትርኢት ከም ዝዕዘቦ ዝገበሩሉ ዝነበረ እዋን እዩ ዝነበረ። ጦር ሰራዊት እምቢ ያለ ሰው ጥይት አጉርሰው፣ አፈር አልብሰው፣ እምቢ ዝበለ ጥይት ኣኹልሶ፣ ሓመድ ኣልብሶ እናበሉ ህዝቢ ከርዕዱ ዝራገጹሉን ዝፍክሩሉን ዝነበሩ ግዜ እዩ። ኣብቲ እዋን እቲኣ ተማሃሪት ኣስካሉ ናይ ካልኣይ ደረጃ ትምህርታ ኣብ ኣስመራ ዛዚማ ናብ ኣዲስ ኣበባ ክትከይድ ተገደደት። ዩኒቨርሲቲ ኣብኡ ጥራይ ስለ ዝነበረ፣ ሽዑ ንጉስ ሃይለ ስላሴ ካብ ስልጣኑ ተኣልዩ ብደርግ ተተክአ እሞ፣ ዝኾነ ናይ ካልኣይ ደረጃ ተማሃራይ ንሓደ ዓመት ኣብ ገጠራት ኢትዮጵያ ከይዱ ከገልግል ኣብ ዘመቻ ክሳተፍ ዘገድድ ኣዋጅ ተኣዊጁ ነበረ። በዚ ድማ ኣስካሉ ኣብ ዓደይ ግፍዒ እናፈጸሙስ ኣብ ገጠራቶም ከይደ ከገልግለሎም ኢላ ትምህርቲ ናይ ምቕጻል መደባ ገዲፋ ኣብ ስራሕ ኣተወት። ብኡ ንብኡ ኸኣ ኣብ ህዝባዊ ሓይልታት ተወደበት። ብዜካ ግፍዒ ዝፈጠሮ ጽልኢ መግዛእቲ ካልእ ትፈልጦ ኣይነበራን። ኣብ ህዝባዊ ሓይልታት ምስ ተወደበት ግን ብዛዕባ ዕላማ ሓርነታዊ ቃልሲ፣ ትርጉምን ናጽነትን ጉዕዞኡን ዕሙቕ ዝበለ ንቕሓት ደለበት። ደርግ ኣብ ስልጣን ምስ መጸ፣ ንሱ ገስጋስ እቲ ዝጸንሐ ስርዓት ገፋዒ ንኸምስል ንሃይለ ስላሴ ክግምጥሉ ሓሲቦም ብዝብል ሰበብ ተኣሲሮም ዝነበሩ ምሁራት ካብ መላእ ኢትዮጵያ ምስ ፈትሖም፣ እቶም ኤርትራውያን ብእኩብ ንሜዳ ይወጹ እሞ ኣስካሉ ድማ ኣሰሮም ተኸቲላ ክትጋደል ወሲና። ኣስካሉ ካብ ኣዲስ ኣበባ ንሜዳ ቃልሲ ምስ ወረደት፣ ኣብ ባሕሪ ባራ ወተሃደራዊ ታዕሊም ወሲዳ ናብ ክፍሊ ሓለዋ ጥዕና ተመደበት። መባእታ ሕክምና ተማሂራ ኣጋር ሓኪም ብምዃን ኣባል ተዘዋዋሪት ጋንታ ናይ ሕክምና ኮነት። ተዘዋወርቲ ጋንታታት ሕክምና ኣብ ህዝቢ እናዞራ ዝሕክማ፣ ኣብ ግዜ ኲናት ከኣ ውጉኣት ዝኣልያ መሳርዕ ሕክምና ህዝባዊ ግንባር እየን። እቲ እዋን እቲ በዓል ዓይለት፣ ግምሆት፣ ሕርጊጎ ዝርከበን ዓድታት ሸፋቱ ተሓቑፋ ኣለኽን ብዝብል ሰበብ ብወተሃደራት ኢትዮጵያ ተቓጺለን። ህዝቢ ዓድታቱ ገዲፉ እግሩ ናብ ዝመርሖ ዝሰደደሉ ዝነበረ እዋን እዩ። ብተወሳኺ ካብ መረበቶም ክለቁ ኣብ ኲናት ዝተወግኡን ብኸቢድ ዝሰንከሉን ተጋደልቲ ናይ ምእላይ ዕማም እናኸበደ ይኸይድ ስለ ዝነበረ፣ እቲ ውድብ ዝተመዛበለ ህዝቢ ናብ ዝሓሸ ቦታ ናይ ምጥያስን ማሕበራዊ ሽግራት ናይ ምፍታሕን ሓላፍነት ዝስከም ክፍሊ ከቕውም ነይርዎ። ስድራ ቤታትን ስድራ ዘይብሎም ቆልዑ ዝእለይሉ መደበር ዕቑባት ኣብ ደብዓት፣ ቤት ትምህርቲ ሰውራ ድማ ኣብ ዜሮ ዝቖመ ኣብቲ ግዜ እቲ እዩ። ኣስካሉ ኣብ 1977 ናብቲ ሽዑ ዝቖመ ክፍሊ ማሕበራዊ ጉዳይ ተመደበት። ንሱዳን ዝስደድ ብውሑስ መንገዲ ክኸይድ ምሕጋዝ፣ ኣብ ሜዳ ንዝተረፉ መዕቆቢ ምድላው ድማ ገለ ካብ ዕማማት ናይቲ ክፍሊ ነበረ። ኣብ 1979 ቀዳማይን መስራቲ ጉባኤን ሃማደኤ ክካየድ እንከሎ፣ ወይዘሮ ኣስካሉ ሓንቲ ካብተን ካብ ክፍልታትን ሓይልታትን ተላኢኸን ኣብቲ ጉባኤ ዝተሳተፋ ተጋደልቲ እያ ነይራ። ኣብ 1983 ኣብ ማሕበር ረድኤት ኤርትራ ናይ ሜዳ ኣወሃሃዲት ኮይና እናሰርሐት እንከላ ድማ፣ ኣብ ካልኣይ ጉባኤ ናይቲ ማሕበር ኣባል ፈጻሚት ባይቶ ኮይና ተመሪጻ። ኣብ 1988 ሳልሳይ ጉባኤ ናይቲ ማሕበር ከኣ ኣደ መንበር ሃማደኤ ኮይና ተመሪጻ። ክሳብ 1999 ከኣ ን10 ዓመታት ነቲ ማሕበር መሪሓቶ። ኣብቲ ንሳ ኣደ መንበር ዝነበረትሉ ግዜ፣ ኣወዳድባ ናይቲ ማሕበር ከመይ ይመስል ከም ዝነበረን ዝምድንኡን ምስ ደቂ ኣንስትዮ ተጋደልትን ከተብርህ እንከላ፣ ቅድሚ ናጽነት ሃማደኤ ህዝቢ እምበር ተጋደልቲ ደቂ ኣንስትዮ ምውዳብ ዕላምኡ ኣይነበረን ኢላ ብምጅማር፣ ነቲ ዝነበረ ኩነታት ብኸምዚ ዝስዕብ ትገልጾ። ህዝባዊ ግንባር ፍጥር ክብል ፍርቂ ሕብረተሰብ ዘይሳተፎ ሰውራ ናብ ዓወት ክበጽሕ ኣይክእልን እዩ ዝብል መትከል ሒዙ እዩ ተበጊሱ። ኣብ ቀዳማይ ጉባኤኡ ኸኣ ጉዳይ ደቂ ኣንስትዮ ብፍሉይ ክተሓዝ፣ ንመሰለን ዝጣበቓሉ ናተን ውዳበ ወይ ማሕበር ክህልወን ወሲኑ። ሃማደኤ ቅድሚ ምቋሙ ህዝባዊ ምምሕዳራት ማለት ጀማሂር፣ ሕብረተሰብ ብማሕበራዊ ደርቡ፣ ሓረስቶት፣ ሰራሕተኛታት፣ መንእሰያት፣ ደቂ ኣንስትዮ እናበሉ ውዳበታት የቑሙ ነይሮም እዮም። ኣብ ወጻኢ ሃገራት እውን ውዳበታት ደቂ ኣንስትዮ ንምቋም ይፍተን ነይሩ። እዚ ውዳበታት እዚ ነቲ ደሓር ዝቖመ ሃገራዊ ማሕበር ሓይሊ እዩ ኮይንዎ። ማሕበር ተመስሪቱ ውዳበ ይስፋሕ እምበር፣ ናይ ኣተሓሳስባ ለውጢ ምምጻእን ግን ቀሊል ኣይነበረን። ደቂ ኣንስትዮ ማዕረ ዕድላት ክረኽባን ክጥቀማሉን መሰል ከም ዘለወን ክፈልጣ፣ ብነፍሰን ክተኣማመና፣ ድርብ ጭኮና፣ ጸቒጥወን ከም ዘሎን ካብኡ ክላቐቓ ከም ዘለወንን ክኣምና ድማ በቲ ማሕበርን ብህዝባዊ ምምሕዳራትን ጽዑቕ ትምህርትን ጎስጓስን ተኻይዱ። ኣብቲ ፈለማ ነድምዕ ኢና ዝብል እምነት ስለ ዘይነበረን ኣብ ባይቶታት ክኣትዋ ድሌት ኣይነበረንን። በቲ ዝካየድ ዝነበረ ጎስጓስ እናነቕሓን ነብሰ ምትእምማን እናሕደራን ምስ ከዳ ግን ኣብ ባይቶታት ተመሪጸን ህዝቢ ክመርሓ ክኢለን። ጓል ኣንስተይቲ ድኽምቲ ተነቃፊት ማዕረ ወዲ ተባዕታይ ዝቖጽራ ዝነበረ ሕብረተሰብ ከኣ ዓቕማ ክትጥቀመሉ ነታ ዝኸበረት ህይወታ ከይበቐቐት ብረት ዓጢቓ ክትጋደል ብዓይኑ ምስ ረኣየ ኣሚኑ። መሬት ምስ ተዋህበን እሞ ኸኣ ኣርሚምዎ እዩ። ከምኡ ዓይነት መሰል ርእዩን ሰሚዑን ስለ ዘይፈልጥ፣ ቀሊል ዘይኮነ ተቓውሞ እውን ነይሩ እዩ። ሰብኡት ኣንስቶም ናብ ኣኼባታት ክኸዳ ከለዋ፣ "እንታይ ዘበኑ ኣርኪብና ደቀይ፣ ሓዳር ኣብኪርካ ዶ ኣኼባ ይወዓል እዩ?" እናበሉ የንጸርጽሩ ነይሮም። ኣብ ምስጢራዊ ስርሓት ተወዲበን ካብ ውሽጢ ጸላኢ ንብረት ከውጽኣ፣ መልእኽቲ ከብጽሓ፣ ኣብ መጽናዕትታትን ስርሒታት ፈዳይንን ክሳተፋ ኣብ ዝንቀሳቐሳሉ፣ ኣብ ናብረአንን ሓዳረንን ዝገጥመን ዕንቅፋት ቀሊል ኣይነበረን። ግን ሳላ ናይ ሓባር ቃልስን ናተን ተወፋይነትን ተሰጊሩ። ደቂ ኣንስትዮ ኣብ ግንባራት ማይን መግብን ተሰኪመን ይኣትዋ፣ ውጉኣት የልዕላን ይከናኸናን፣ ምስጢራዊ ሓበሬታ ብጽጹይ የቕርባ። ንሰን ዘይብሉ ስራሕ ስለ ዘይነበረ፣ ሳላ እዚ ብግብሪ ዘመስከርኦ ማዕርነት ዝኾነ ወገን ካብ መሰላት ከግልለን ዓቕሚ ኣይነበሮን። እዚ ሕጂ ንርእዮ ዘለና ናይ ኣተሓሳስባ ለውጥን ብዛዕባ ማሕበራዊ ፍትሕን ማዕርነትን ዘሎ እምነትን ንሱ እዩ መሰረቱ። ኣብ ሕብረተሰብ ሰሪጹ ዝነበረ ጸቓጢ ባህሊ ኣብተን ብረት ክዓጥቃ ዝመጻ ተጋደልቲ ኣይተንጸባረቐን ማለት ኣይኮነን። ኣብቲ ፈለማ ከጻግማና እምበር እንታይ ከድምዓ፣ ቺኪ ማለት ዓካስ ብረት፣ ጥርሙስ ዝብልወን ተጋደልቲ ነይሮም እዮም። ንሰን ግን ነቲ ዝረኸብኦ ባይታ ብጻዕረንን መስዋእተንን ኣደልዲለንኦ። ዓቕመን ማንም ዘየጠራጥረሉ ንቡር ተርእዮ ክኸውን ኣኽኢለንኦ። ሳላ ንቕሓትን ናይ ኣተሓሳስባ ለውጥን እቲ ካልእ መሰረት ዕዉት ውዳበን ለውጥን ሓፋሽ ይንቃሕ ይወደብ ይተዓጠቕ ዝብል ጭርሖ ህዝባዊ ግንባር እዩ። በዚ መትከል እዚ ኣብ ውሽጥን ወጻእን ሓያል ውዳበ ደቂ ኣንስትዮ ተፈጢሩ። ካብ ሃገሩ ብግፍዒ ወጺኡ ኣብ ሙሉእ ዓለም ዝተሰደ ኤርትራዊ ብፍላይ ከኣ ደቂ ኣንስትዮ ብንዋትን ሞራልን ኣደልዲለንኦ። ምስ ተደራራቢ ጾር ናይ ደቀን ሓዳርን ስርሐን ምስ ቁሩብ ቅራቦ ኣታዊኤን ኣብ በረድን ሃሩርን ፈቐዶ ጽርግያ እናኸርተታ ብምስራሕን ሓገዝ ብምልማንን መሰረታዊ ጠለባት ተጋደልቲ ካብ ምምላእ ኣይሰልከያን። ጉዳይ ሰውራ ኤርትራ ብዓለም ክፍለጥን ክድገፍን ድማ ምስ ኣህጉራውያን ውድባት ኣላልየንኦ። 12 ዓመት ድሕሪ ምምስራት ሃማደኤ፣ ኤርትራ ናጽነታ ተጎናጺፋ፣ ካብ ሰውራ ናብ ሃገር ተሰጋጊራ። ማሕበር እውን ኣወዳድብኡን ኣካይድኡን ምስዚ ሓድሽ ኩነት ኣሳነየ። እቲ መድረኽ ግን ብድሆታት ዝኸበቦ ነበረ። ኣብ ግዜ ሰውራ ማሕበራት ብሓልዮትን ኣላይነትን ህዝባዊ ግንባር እየን ዝሰርሓ ነይረን። ምስ ሃገር ምዃን እቲ መጀመርታ ዝመጸ ለውጢ፣ ማሕበራት ነፍሰን ክኢለን ብኣታዊታተን ከም ዝመሓደራ ምግባር እዩ ነይሩ። ሚኒስተር ቱሪዝም ወይዘሮ ኣስካሉ መንቄሮስ ድማ ሓንቲ ካብተን ኣብ ቃልሲ ሰውራን ዕቤት ማሕበር ሃማደኤን ሰፊሕ ቃልሲ ዘካየደት ጅግና ኣደ እያ። ኩሉ ግዜ ትላበዎ ኸኣ ደቂ ኣንስትዮ ዓቕመን ከርእያ፣ ተሳታፍነተን ብቐጻሊ ከዕብያ ብምዝኽኻር፣ ኤርትራ ጓል ኣንስተይቲ ትኸብረላ ኩሉ ዘለዋ ሃገር ምዃና ኣሚና፣ ዘሎ ዕድላትን ጸጋታትን ተጠቒመን ክዓብያን እናሓሰባ ክሰርሓን ከም ዝግባእ መልእኽታ ተመሓላልፍ። እምበኣርከስ ዝኸበርኩም ተኸታተልቲ መደባትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም።